ኣብ ምንባር፣ ሓጎስን ሓዘንን፣ ምርካብን ምስኣንን፣ ብርሃንን ጸላምን፣ ሞትን ህይወትን ኩሉ ግዘ ዘይነጻጸሉ መነባብርትና እዮም። ንሕና ደቂ ሰባት ድማ ነቲ ዘጋጠመና ከከም ኣመጻጽኡ ተቐቢልና፣ እቲ ሸኽሚ ህይወት ዝኾነ ስንክልና ተፈጥሮና ብጻዕርን ጽንዓትን ንኽንሰግሮ ተስፋ ዝተብሃለ ኣርዑት ተሓንጊጽና ላዕልን ታሕትን ንብል። ውህብቶና ድማ ብጸጋ ንቕበል። ጣዕሚ ህይወት ነስተማቕር። ሰለሙን ይበሃል። ሓኪም እየ። እቲ ከይተምሃረ ዘምሃረኒ፣ ከይጸገበ ዘዐንገለኒ፣ እናጸመአ ዘርውየኒ፣ እናዓረቐ ዝኸደነኒ ሕብረተሰብ ንምግልጋል ኣይኮነን መሃያ እናተኸፈለኒ ብነጻ 24 ሰዓት እንተዘግልግል እውን ታሕጓሰይ ወሰን ኣይምረኸበን። መዓልታዊ ኣብ ስራሕ ብዝሪኦም ነገራት ሓደ ሓደ ግዘ እንትሓዝን፣ ሓደ ሓደ ግዘ እንትሕጎስ፣ መንፈሰይ ኩሉ ግዘ ኣብ ሸለውለጋ ስምዒት ምስ ተወሓጠ እዩ። ፍጹም ሓጎስ ይኹን ፍጹም ሓዘን ረኺበ ኣይፈልጥን። ናይ ሎሚ ግን ብየዒንቱን ብትሕዝትኡን ፍልይ ዝበለ ኩነታት እዩ ኣጋጢሙኒ። ኣመና ከቢድ። ናይ ሃይስኩል ትምህርተይ ድሕሪ ምውዳእ ናይ ኮሌጅ ትምህርቲ ንኽመሃር ኣብ ሓደ እንዳ ኣቦይ ተኽለ ዝበሃሉ ገዛ ተኻርየ እንትነብር፣ ሉዋም እትበሃል ኣመና ምልክዕትን ወሓዝን ጎርዞ ውላድ ነይራቶም። ሉዋም ገና ተምሃሪት ታሽዓይ ክፍሊ እያ። ኩሉ ግዘ ድማ ኣነ ከርድኣን ኣሳይመንት ይኹን ዕዮ ገዛ ክሰርሐላን ትሓተኒ ነይራ። ኣነ እውን ነቲ ዝኽእሎ ኩሉ ይሕግዛን የበረታትዓን እየ ነይረ። ብኸምዚ ዝጀመረ ርክብና ኣመና ዛየደ። ክንፋቐር እውን ክኢልና። ጉዳይ ኣነን ልዋምን ናብ እዝኒ ወለዲ ልዋም ክበጽሕ ብምኽኣሉ፣ ስድራ ልዋም ኣነ ኣብ ገዝኦም ናይ ሓንቲ መዓልቲ ዕድል ኣይሃቡንን። ንዕለቱ እዮም ካብ ገዝኦም ክስጎግ ዝኸኣልኩ። ኮይኑ ግን ፍቕርና ብውሑድ እኳ ክቕንስ ኣይከኣለን። እኳ ደኣስ ኣመና በርቲዑ። ምሒር ተፋቒርና። ፍቕርና መስተይ ቡን እቲ ከባቢ ካብ ዝኸውን ሰሙናት ኣሕሊፉ። ኣነን ልዋምን ግን ንዘረባ ሰብ እዝኒ ብዘይምሃብ ምዉቕ ፍቕርና ኢና ነስተማቕር ዝነበርና። ፍቕርና ዓመታት ከቑጽር ክኢሉ። ኣነ እውን ተመሪቐ ስራሕ ጀሚረ፣ ልዋመይ እውን ናይ ማትሪክ ውጽኢት ክመጸላ ስለ ዘይከኣለ፣ ወለዳ ብዝኸፈቱላ መደብ ሸቐጣ ሸቐጥ እናሰረሐት እያ። ኣነ ብናይ ልዋም ፍቕሪ ዓርሰይ ምርሳዕ ጀሚረ እየ። ኮይኑ ግን እቲ ዘለኒ ናይ ስራሕ ሓላፍነት እንትሓስቦ ብግዲ ናብ ባዕለይ ይምለስ። ስድራ ልዋም ኣይኮነን ዶ ንጓሎም ከምርዑኒ፣ ቅንዕ ኢለ ዓይና ክጥምታ ኣይፈቕዱለይን ነይሮም። ልዋመይ ግን እዚ ስለ ትፈልጥ ቁሩብ ገንዘብ ክንእክብ እሞ ካብዛ ዓዲ ተታሒዝና ክንጠፍእ ኢና፣ ንበይንና ድማ ሕጉስ ዝኾነ ናብራ ክንነብር ኢና። ኩሉ ግዘ ከም ዳዊት እትደጋግሞ ቃላት እዮም። ሎሚ ዕለት ሓሙስ፣ ልዋመይ ዘይልማዳ ኣንጊሓ ደዊላ፣ እዚ ሰሙን እዚ ተጸሊእዋ ከም ዝቐነየን ሎማዓንቲ ናብ ሕክምና መጺኣ ክትምርመር ከም ትደልን ነገረትኒ። ኣነ እውን እሺ ኢለያ። ዕላልና ወዳእና። ልክዕ ሰዓት 4 እንትብል ልዋመይ ናብ ሕክምና መጸአት። ኣነ ተቐቢለ ምርመራ ገበርኩላ። እምበኣር ኣብዛ ዕለት እዚኣ እያ ህይወተይን ህይወት ልዋመይን ክጽልምት ዝኸኣለ። ኣሕዋት፣ እዚ ዝጽሕፈልኩም ዘለኹም ኣብ ቤት ማእሰርቲ ኮይነ እየ። ብዝፈጸምክዎ ቅትለት ሰብ ተኸሲሰ ገበነኛ ስለ ዝተብሃልኩ፣ ዕድመ ልክዕ ተፈሪዱኒ ፍርደይ ኣብ ምቕባል ይርከብ። ሎሚ እቲ ወትሩ ካብ ጎነይ ዘይፍለ ጠዓመ ዓርከይ ሓንቲ ወረቐት ሒዙለይ መጺኡ ከንብባ ድማ ጀመረ። እታ ሓሙስ ዕለት ንልዋመይ ምርመራ እንትገብረላ ዘይሓሰብክዎ፣ ፍጹም ዘይገመትክዎ፣ ልበይ ዝሰብር ነገር እዩ ኣጋጢሙኒ። እቲ ውጽኢት ልዋም ናይ 3 ወርሒ ነፍሰ ጹር ምዃና ይሕብር። ኣሚነ ክቕበል ኣይከኣልኩን። እታ ልዕለይ ልዕሊ ነፍሰይ ዝሓልፈላ ዝብላ ልዋመይ ኣብ ልዕለይ ካሊእ ደሪባ ድቂ ክትሕዝ ምኽኣላ ሕልሚ እምበር ጋህዲ ክመስለኒ ኣይከኣለን። ምኽንያቱ ኣነን ልዋምን ፍቕሪ ካብ ንጅምር ጽዕንቶ ስድራኣ ብምፍራሕ ሓንቲ መዓልቲ ወሲብ ፈጺምና ኣይንፈልጥን። ውሽጠይ ክነድድን ክረስንን ተሰምዐኒ። ኣብቲ ሽዑ ሰዓት ምንም ክሓስብ ኣይከኣልኩን። ሓደ ነገር ጥራሕ ብውሽጠይ ይሓስብ ነይረ። ዋላ ንደቂቓ ኣነ ብህይወት እናሃለኹ ልዋመይ ናይ ካሊእ ሰብ ኮይና ክሪኣ ኣይደልን። ስለዚ ዝነበረኒ ውሳነ ልዋመይ ምቕታል እዩ። ብዘይሓመመቶ ሓሚምኪ ኢኺ ብምባል እቲ ጥንሲ ናይ መን ምዃኑ እኳ ከይጠየቕኩ ዝተሰሓሓተ መርፍእ ወጊአ ልዋመይ ክሳብ መወዳእታ ከሰናብታ ከኣልኩ። ጉዕዞ ፍቕርና ተታሒዝና ምጥፋእ ዘይኮነስ፣ ኣነ ናብ ቤት ማእሰርቲ፣ ንሳ ናብ ሰማይ ኮይኑ ተዛዚሙ። እቲ ዝገርምን ዘሕዝንን ግን፣ እቲ ለማዓንቲ ጠዓመ ዘምጽኣለይ ወረቐት ዝነገረኒ እዩ። ኣነ ንልዋም ቅድሚ ምቕታለይ፣ ቅድሚ 3 ወርሒ ልዋም ካብ መደብር ናብ ስራሕ ኣምሽያ ትኸደሉ ኣብ ዝነበረት ሰዓት፣ ሰለስተ መናእሰይ እናተባረዩ ከም ዝደፈርዋን ምንም ከም ዘይተዛረበት ስቕ ከም ዝበለትን ኣብ መወዳእታ ግን ድቂ ከም ዝሓዘትን ክስምዓ ምስ ጀመረ፣ ንዓኻ ክትነግረካ ከም ዝወሰነትን እቲ ክትነግረካ ዝደለየቶ መዓልቲ ሓሙስ ከም ዝነበረን ዝገልጽ ኣብ መደቀሲኣ መስታወሻ ወይ ድማ ዲያሪ ከም ዝተረኸበ ነገረኒ። ኣምሪረ ድማ ንነብሰይ ጸላእኽዋ። ወገናተይ፣ እስኪ ገለ በሉኒ። ኣነ ክነብር ዝግብኣኒ ፍጡር ኣይኮንኩን። ኩሉ ነገር ንድሕሪት ተመሊሰ ሕስብ እንተብሎ፣ እቲ ንስለ ሓንቲ ትንፋስ ኣይኮነን፣ ሞይኡ ትንፋስ እኳ ንክህብ ንድሕሪት ዘይብል ሰለሙን፣ ሕጂ ግን ትንፋስ ሰብ ብኢዱ ብምሕላፍ፣ ያውም ትንፋስ ፍቕረኝኡ፣ ዕድመ ልክዕ ተፈሪድዎ ኣብ ቤት ማእሰርቲ ይርከብ። እታ ፈቃርን ለዋህን ልዋም ግና ገና ብዕሸል ዕድሚኣ፣ ገና ጉያ እንተይጸገበት፣ በቲ እትኣምኖ እተፍቅሮን ናይ ምንባረይ ምኽንያት እትብሎን ሰለሙን ፍቕረኛኣ ምንባራ እንትኹለፍ፣ ተስፋኣ እንትጽልምት፣ ኣብዛ ካሕዳም ዝኾነት መሬት ናይ ምንባር ትርጉም ትስእነሉ፣ ኣነ እውን ምንባረይ ትርጉም ስኢነሉ፣ ክነብር ዘይግበኣኒ ምዃኑ ኣሚነ ዓርሰይ ከጥፍእ ወሲነ ኣለኹ። ቻው ይብል እቲ ደብዳበ። ሰላም ሰላም ተኸታተልቲ ማይኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻነል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉለይ። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።